ዜና ብዝርዝር። ኣብ ኣገልግሎት መጓዓዝያ ዝጸንሐ ሕጽረት ኣብ ምቅላልን ስሉጥነትን ብቕዓትን ዝሰላሰል ዘሎ መደባት ልምዓት ኣብ ምድራዕን ኣበርክቶ ዝገብራ ዘመናውያን ኣውቶቡሳትን ከበድቲ ማሽነሪታትን ናብ ሃገር ኣትየን። እተን ብወደብ ባጽዕ ዝኣተዋ ብርክት ዝበላ ኣውቶቡሳት ኣብ ኣገልግሎት ከተማን ገጠርን ዝውዕላ፣ እተን ማሽነሪታት ድማ ናብተን ኣቐዲመን ዝኣተዋ ተጸንቢረን ኣብ ምስራሕ ጽርግያታት፣ ምህናጽ መኸዘኒ ማይ ትሕተ ቅርጺ፣ ምስራሕ ድንድላትን መእለዪ ወሓይዝን፣ ከምኡውን መደባት ምርግጋጽ ውሕስነት መግብን ካልእን ስትራቴጂያዊ መደባት ተዋፊረን ዝጸንሐ ዓቕሚ ኣብ ምድራዕ ልዑል ኣስተዋጽኦ ክገብራ ምዃነን ተፈሊጡ። እዘን በብእዋኑ ዝኣትዋ ዘለዋ ናይ ህዝቢ ኣውቶቡሳትን ዘመናውያን ማሽነሪታትን ኣብቲ ማሕበራዊ ፍትሒ ንምንጋስን ቁጠባዊ ምዕባለ ንምርግጋጽን ኣብ መላእ ሃገር ዝሰላሰል ዘሎ ኣብ መጻኢ ዝትግበርን ሰፋሕቲ መደባት ልምዓት መቐይሮ ከም ዘምጽኣ ኣየጠራጥርን። ካብ ወርሒ ታሕሳስ 2011 ጀሚሩ ኣብ ኣገልግሎት ህዝባዊ መጓዓዝያ፣ ምንቅስቓስ ደረቕን ፈሳስን ጽዕነት፣ መጥፋእቲ ሓዊ፣ ከምኡውን ናይ ሕርሻ ትሕተ ቅርጽን ህንጻዊ ስርሓትን ዝውዕላ ብርክት ዝበላ ዝተፈላለየ ዓቐን ዘለወን ኣውቶቡሳት፣ ቦጣትን ዘመናውያን ማሽነሪታትን ብብዝሒ ናብ ሃገር ክኣትዋ ምጽንሐን ይፍለጥ። ብ8 መጋቢት ኣብ ከተማ ናይሮቢ ኬንያ ንዝነብሩ ዜጋታት ንህልው ኩነታት ሃገርን ተራ ዜጋታት ኣብ ዝሰላሰል ዘሎ መደባት ልምዓትን ዘተኮረ ሰሚናር ተኻይዱ። ብመንገዲ መርበብ ሓበሬታ ሻባይት ንዝበጽሓና ሓበሬታ ፍሮይን ፍጹም። ኣምባሳደር ኤርትራ ኣብ ሪፓብሊክ ኬንያ ኣቶ በየነ ርእሶም፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንኤርትራውያን ነበርቲ ከተማ ናይሮቢ ሰፊሕ ሰሚናር ኣካይዱ። ኣብቲ ሰሚናር ኣምባሳደር በየነ፣ ኤርትራ ደሴት ሰላም ኮይና ዘላ ፍረ መስዋእትን ጽንዓትን ህዝባን ጽኑዕ ፖለቲካዊ መስመራን ምዃኑ ብምጥቃስ፣ ህዝብን መንግስትን ኤርትራ ኣንጻሩ ንዝቐንዑ ሕብረ ብዙሓዊ ተጻብኦታት ብንቕሓት ስለ ዝገጠሙን ስለ ዝመከቱን፣ ኣብ ዝደልደለ ባይታ ረጊጾም ምህላዎም ብዝርዝር ኣብሪሁ። ህዝቢ ኤርትራ ዝተቓለሰን ረዚን መስዋእቲ ዝኸፈለን ንሓፋሽ ዘርብሕ ህዝባዊ ስርዓት ንምትካል እዩ ዝበለ ኣምባሳደር በየነ፣ መንግስቲ ኤርትራ ዓቕምታቱን ጸጋታቱን ኣወሃሂዱ ማሕበራዊ ፍትሒ ንምንጋስ ቀዳምነት ሂቡ ይሰርሕ ምህላው ብምንጻር፣ ተመዝጊቡ ዘሎ ገስጋስ መርኣያ ናቱ ከም ዝኾነ ገንዚቡ። ኣምባሳደር በየነ ርእሶም ኣብ መወዳእታ፣ ኣብ ወጻኢ ዝነብሩ ዜጋታት ዓቕሞምን ክእለቶምን ብምዕባይ ኣብ ህንጸት ሃገር ኣበርክቶኦም ከደንፍዑ፣ ከምኡውን ንኹሉ ኣንጻር ሃገራዊ ረብሓ ዘንቀደ ተጻብኦታት ብንቕሓት ንምግጣም ድልውነቶም ደጊሞም ከረጋግጹ ኣዘኻኺሮም። ኣደ መንበር ጨንፈር ሃማደኤ ኣብ ኬንያ ወይዘሮ ምዕራፍ ባህታ ቃል ማሕበር ከተስምዕ እንከላ፣ ወከልቲ ሃገራውያን ውዳበታት ድማ ናይ ደገፍ መልእኽቲ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ኣባላት ጨንፈር ሃማደኤ ኣምስተርዳምን ከባቢኣን ሆላንድ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ከም ዝጸንበላ ካብቲ ቦታ ዝበጽሓና ሓበሬታ ኣመልኪቱ። ቆንስል ኤምባሲ ኤርትራ ኣብ ሆላንድ ኣቶ ሰሎሞን መሓሪ ኣብ ዘስምዖ ቃል፣ ቁጠባዊ ዕቤት ደቂ ኣንስትዮ ማዕርነት ኣብ ምርግጋጽ ይኹን ምድንፋዕ ሃገራዊ ልምዓት ዓቢ ተራ ከም ዘለዎ ብምጥቃስ፣ ደቂ ኣንስትዮ ጎኒ ጎኒ እቲ ኣብ መኸተን ልምዓትን ዘካይድኦ ቃልሲ፣ ቁጠባዊ ዓቕመን ንምዕባይ ኣበርቲዐን ክሰርሓ ከም ዝግባእ ኣገንዚቡ። ኣደ መንበር ሃማደኤ ጨንፈር ኣምስተርዳምን ከባቢኣን ወይዘሮ ኣዜብ ተኸስተ ብግደኣ፣ ሃማደኤ ኣብ ኩሉ ዓውድታት ቃልሲ ኣበርክትኡ ኣድማዕን ቀጻልን ከም ዝኾነ ብምጥቃስ፣ እዚ ኣበርክቶ እዚ ዝያዳ ንኽድንፍዕ ውዳቤኡ ብምሕያልን መደባቱ ብምውርጻጽን ከም ዝነጥፍ ኣረጋጊጻ። እቲ ጽምብል ንኽብርን ተወፋይነትን ኤርትራዊት ጓል ኣንስተይቲ ብዘንጸባርቕ መሰናድኦታትን ህዝባዊ ጓይላን ደሚቑ ምንባሩ እቲ ዝበጽሓና ሓበሬታ ኣመልኪቱ። ብዝተፈላለየ ተፈጥሮኣውን ሰብ ዝሰርሖን ጠንቅታት ዕርቃኑ ዝወፀ መሬት ናብ ንቡር ብምምላስ ግርማ ንምልባሱ ዝተፈላለየ መደባት ይካየድ ምህላው ይፍለጥ። እንተኾነ ግን ማዕረ ማዕሪኡ ዘሰክፍ ናይ ብርሰት ተርእዮታት የለን ማለት ኣይኮነን። ወኪል ኤሪና ቴድሮስ ኣፈወርቂ ኣብ ንኡስ ዞባ ላዕላይ ጋሽ ንዝረአ ዘሎ ብርሰት ዝምልከት ጸብጻብ ኣዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ላዕላይ ጋሽ ብሰንኪ ዝረአ ዘሎ ዘሰክፍ ደረጃ ብርሰት ኣግራብ እንስሳት ዘገዳም ከቢድ ሓደጋ ኣንጸላልይዎም ከም ዘሎ ብምምልካት መግትኢ ክናደየሉ ነበርቲ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጠንቂ ብርሰት ኣግራብ ኮይኑ ዘሎ እንታይ ምዃኑ ብዝግባእ ተፈሊጡ ደው ዝብለሉ ኩነታት እንተዘይተፈጢሩ፣ ኣብቲ ከባቢ ክስስኑ ጀሚሮም ዘለዉ ሓራምዝ ንሓዋሩ ክጠፍኡ ከም ዝኽእሉ ስግኣቶም ገሊጾም። ወሃብቲ ርእይቶ ተቐማጦ ኣንቶረ፣ ኣውጋሮን ኣውቴትን ኣብ ዝሃብዎ ርእይቶ፣ ንሕርሻ ተባሂሉ ዝቕጥቆጥ መሬት፣ ንጥሪትን ንዘቤታዊ መዓላን ዝቑረጹ ኣግራብ፣ ከምኡውን ኣብ ልዕሊ ሃገራዊ ሕዛእቲ ሓራምዝ ዝፍጸም ዘሎ ጥሕሰት መግትኢ እንተዘይተገይርሉ፣ እቲ ብርሰት ናብ ዝኸፍአ ደረጃ ክበጽሕ ምዃኑ ኣረዲኦም። ሓላፊ ኣሃዱ ሕርሻን መሬትን ኣብ ንኡስ ዞባ ላዕላይ ጋሽ ኣቶ ብርሃን ዮሴፍ ብወገኑ፣ ብሰንኪ እቲ እናሳዕረረ ዝኸይድ ዘሎ ብርሰት ኣግራብን ሃድን እንስሳታት ዘገዳምን፣ ቁጽሪ ናይ ዝሞቱ ሓራምዝ ይውስኽ ከም ዘሎ ብምምልካት፣ ገረብ ንዘብረሱ ሰባት ብመንገዲ ኮማዊ ቤት ፍርዲ ዝወሃብ ብይን ኮለል ይበዝሖን ይደናጎን ስለ ዘሎ፣ ንገበነኛታት ዝእርም ከም ዘይኮነ ኣነጺሩ። ሓይሊ ባሕሪ ኤርትራ ከም መቐጸልታ ናይቲ ዓቕሚ ኣባላቱ ንምምዕባል ከካይዶ ዝጸንሐ ጻዕሪ፣ ን249 ኣባላቱ ኣብ መሰልጠኒ ሓበሬታ ቴክኖሎጂ ገደም ሞያዊ ስልጠና ኮምፒተር ሂቡ። ሚኒስተር ትምህርቲ ኣቶ ሰመረ ርእሶም፣ ኣዘዝቲ ሓይሊ ባሕርን ዕዱማት ኣጋይሽን ዝተረኽብሉ ብ8 መጋቢት ኣብ ዝተኻየደ ስነ ስርዓት ምምራቕ፣ ርእሰ መምህር ናይቲ መሰልጠኒ ማእከል ኣቶ ታደሰ ሃብተማርያም ኣብ ዘስምዖ ቃል፣ እቲ ማእከል ኣብ 2014 ሚኒስትሪ ትምህርቲ ብዝገበሮ ደገፍ ከም እተመስረተን ሓጸርቲ ኮርሳት ክህብ ከም ዝጸንሐን ብምጥቃስ፣ እዚ ሕጂ ዝተዋህበ ስልጠና ግን ንኣስታት 3 ኣዋርሕ ዝቐጸለ ምዃኑ ሓቢሩ። ኣቶ ታደሰ ኣስዒቡ፣ ናይ ቀረባ ዕላማ እቲ መሰልጠኒ ማእከል ንኹሉ ኣባል ሓይሊ ባሕሪ መባእታዊ ስልጠና ኮምፒተር ምሃብ፣ ናይ ርሑቕ ድማ ማእከል ምርምርን መጽናዕትን ሓይሊ ባሕሪ ኤርትራ ኮይኑ ክምዕብል ምዃኑ ብምሕባር፣ ንጥፈታቶም ብምሕያል ሚኒስትሪ ትምህርቲ ንዝገበረሎም ሓገዝ ኣመስጊኑ። ምስ ብዝሒ ተምሃሮ ንዝኽሰት ዋሕዲ መምህራን ንምምላእ፣ 17 ኣባላት ዝለዓለ ናይ ኮምፒተር ትምህርቲ ይወስዱ ምህላዎም ዝሓበረ ኣቶ ታደሰ፣ ተምሃሮ ከምቲ ኣብ እዋን ስልጠና ዘርእይዎ ተገዳስነት፣ ንዝቐሰምዎ ፍልጠት ብግብሪ ክሰርሑሉን ዝያዳ ከዕምቕዎን ክጽዕሩን ተላብዮም። ወኪል ሰልጠንቲ ብግዲኡ፣ ስለቲ ዝተረሓወሎም ዕድልን መምህራን ዘርእይዎ ተገዳስነትን ድሕሪ ምምስጋን፣ ንዝተማህርዎ ኣብ ግብሪ ከውዕልዎ ምዃኖም ብምርግጋጽ፣ ኣብ ቀጻሊ ዝማዕበለ ስልጠና ክወሃቦም ኣዘኻኺሩ። ህዝቢ ኣብ ምጥርናፍ ዘርእዮ ዘሎ ተገዳስነት እናዓበየ ብምምጽኡ፣ ተጠቃሚ ናይ ዝተዋደደሉ ማሕበራዊ ኣገልግሎታት ይኸውን ከም ዘሎ ነበርቲ መዓልዲ ምስ ኣመሓዳሪ ናይቲ ንኡስ ዞባ ኣቶ ሰሎሞን ሃይለ ኣብ ዝገበሮ ርክብ ሓቢሮም። መንግስቲ ኣብተን ዝተጠርነፋለን ዓድታት ዘዋድዶ ዘሎ ትካላትን ዝረኽብዎ ዘለዉ ማሕበራዊ ኣገልግሎትን ረብሓ ምጥርናፍ ብግብሪ ከስተማቕሩ ስለ ዝሓገዞም፣ ፋሕ ኢሉ ዝነብር ዝነበረ ህዝቢ ይጥርነፍ ከም ዘሎ ዝሓበሩ እቶም ነበርቲ፣ ድሮ ተጠቀምቲ ኣገልግሎታት ትምህርትን ጽሩይ ማይን ኮይኖም ከም ዘለዉ ገሊጾም። ቅድሚ ናጽነት ዓውደ ኲናት ዝነበረ ከባቢታት፣ ሎሚ ህዝቢ ሓሪሱን ጓስዩን ብሰላም ይነባበር ኣሎ ዝበሉ ኣቶ ሱሌማን ዑመርን ኣቶ እድሪስ ዓልን፣ ክጥርነፉ ዝተመርጸ ቦታ ጸቢብ ስለ ዝኾነ፣ ዝሰፍሓሉ መንገዲ ክናደ፣ ዕደላ መሬት ጤሳ ንኽቀላጠፍ ርእሰ ውጥን ክዳሎ ሓቲቶም። ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ ሰሎሞን ሃይለ ኣብ ዝሃቦ መብርሂ፣ ኣብቲ ቦታ ዝተዋደደ ኣገልግሎታት ትምህርትን ጽሩይ ማይን ኣብ ምጥርናፍ ህዝቢ ኣተባባዒ ኮይኑ ምህላዉ ብምሕባር፣ ኣገልግሎት ጥዕናን ዘመናዊ ህንጻ ትምህርትን ክስራሕ መደብ ከም ዘሎ፣ ኣብተን ህዝቢ ብብዝሒ ክጥርነፈለን ተጸኒዐን ዘለዋ ከባቢታት ድማ ተወሳኺ ቅየሳ ብምግባር ንመንበርን ትካላትን ዝኸውን መሬት ክዕደል ምዃኑ ኣብሪሁ። ብቕዓትን ደረጃን ተምሃሮ ንምሕያል ኣብ ዝካየድ ዘሎ ጻዕሪ፣ ተራ ሕብረተሰብ ብሓፈሻ፣ ናይ ወለድን ኣመሓደርቲ ከባብን ድማ ብፍላይ ክዓዝዝ ከም ዝግባእ፣ ብ5 መጋቢት ኣብ ጊንዳዕ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ርእሰ መምህራን፣ ወለዲ፣ ኮሚቴ ተምሃሮን ኣመሓደርቲ ከባብን ዝተሳተፎ ኣኼባ፣ ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ጊንዳዕ መምህር ሳልሕ ኣሕመድ ኣብ ዝሃቦ መብርሂ፣ ንዝያዳ ውጽኢትን ተወዳዳርነትን ተምሃሮ ጎኒ ጎኒ እቲ መምህራን ዘካይድዎ ጻዕሪ፣ ተራ ኣመሓደርቲ ምምሕዳራት ከባብን ወለድን ክሕይል ከም ዝግባእ፣ እወታዊ ለውጢ ንምምጻእ ድማ ድኹም ጎኒ ተምሃሮ ተለልዩ ንምፍዋሱ ብግቡእ ክስርሓሉ ተላብዮም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅ ብወገኑ፣ ብቕዓት ተምሃሮ ኣብ መምህራን ጥራይ ተሓጺሩ ዝተርፍ ስለ ዘይኮነ፣ ምክትታል ወለድን ኣመሓደርትን ከም ዘድሊ ብምሕባር፣ ተምሃሮ ብዲሲፕሊን ዝተሃንጹ ኣፍረይቲ ዜጋታት ንክኾኑ፣ ወለዲ ኩነታት ደቆም ብቐጻልን ብግቡእን ክከታተሉን፣ ድኽመታት ደቆም ብኣግኡ ክገትኡን፣ ኣመሓደርቲ ከባብን ኮሚቴ ወለድን ድማ ምስ መምህራን ሓቢሮም ክዓዩ ኣተሓሳሲቦም። ተሳተፍቲ ድማ፣ ዘሎ ሕጽረት ናውቲ ብቐንዱ ድማ ናይ ሰደቓታት ቅልጡፍ ፍታሕ ክግበረሉ፣ ኣገዳስነት ቅድመ ትምህርቲ ንምስራጽ ጎስጓሳት ክሕየል፣ ንጥፈታት ባህሊ፣ ስፖርትን ጥዕናን ኣብ ኣብያተ ትምህርቲ ክድፍኣሉ ዝብሉን ካልእን ርእይቶታት ኣቕሪቦም።